መድረኻዊ ግድነት። ካብ እዋን ሓርነታዊ ቃልሲ ጀሚሩ ኣካል ሃገራውን ህዝባውን በዓላትና ዝኾነ 8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ መትከላዊ እምነት ንመድረኻዊ ግድነት ኣብ ትሕቲ ዝብል ጭርሖ፣ መምርሒታት ምክልኻል ኮሮና ብዝሕሉ ኣገባብ ኣብ ውሽጢ ሃገርን ወጻእን ብዝርከቡ ኤርትራውያን ከም ወትሩ ብድምቀት ትዝከር ኣላ። ከም ዝፍለጥ፣ ቃልሲ ኤርትራውያን ደቂ ኣንስትዮ ንምሉእ ኣግእዞ ምስ ቃልሲ መላእ ህዝቢ ንሃገራዊ ናጽነትን ሰብኣዊ መሰልን ሓቢሩ፣ ድርብ ዕላማታት ማለት ምርግጋጽ ማዕርነትን ሃገራዊ ናጽነትን ኣብ ምዕዋት ብኣርኣያነት ክጥቀስ ዝኽእል ዓቢ ዓወት ዘመዝገበ እዩ። ኣብ መፋርቕ ዝሓለፈ ዘመን፣ ህዝቢ ኤርትራ ንስለ ረብሓ ርእሰ ሓያላን ብዓለማዊ ውዲት ኣብ ትሕቲ መግዛእቲ ምዕራባውያን ብውክልና ስርዓታት ኢትዮጵያ ክቕጽል ምስ ተፈርደ፣ ነቲ ኣብ ርእሲኡ ዝተበየነ ዘይፍትሓዊ ውሳነ ብምቅዋም፣ ንኣስታት 40 ዓመታት ዘካየዶ ነዊሕን መሪርን ፖለቲካውን ዕጥቃውን ተጋድሎ፣ ኣብ ዘመናዊ ታሪኽ ህዝብታት ዓለም መዳርግቲ ዝርከቦ ኣይኮነን። እዚ ዘሐብን ታሪኽ ሃገራዊ ቃልስን ኣንጸባራቒ ዓወታቱን ብርቅን ፍሉይን ካብ ዝገብሮ ረቋሒታት ሓደ፣ ሰፊሕን ኣድማዕን ሱታፌ ኤርትራውያን ደቂ ኣንስትዮ ኣብ ቃልሲ እዩ። ኤርትራውያን ደቂ ኣንስትዮ ኤርትራዊ ሃገራውነት፣ መንነትን ክብርን ንምርግጋጽ ኣብ ዝተኻየደ ብርቱዕ ተጋድሎ፣ ፍናን ተቓላሳይ ህዝቢ ዘዕረገ ተራ ብምጽዋት፣ ታሪኽ ብሓበንን ኩርዓትን እናዘከሮ ዝነብር ድሙቕ ግደ ተጻዊተን፣ ማዕርነተን ብግብራዊ ስራሕን መስዋእትን ኣመስኪረን እየን። ከም ውጽኢቱ ኸኣ፣ ኣብ ጉዳይ ጾታ ሰሪቱ ዝጸንሐ ድሑር ኣመለኻኽታ ሕብረተሰብ ተቐይሩ፣ መሰልን ማዕርነትን ደቂ ኣንስትዮ ኣብ ኩሉ ሕጋጋት ሃገር ሰፊሩ፣ ደቂ ኣንስትዮ ኣብ ኩሉ ማሕበራዊ ህይወት ምዕሩይ ዕድላት ተኸፊትለን፣ ኣብ ስራሕን ትምህርትን ኣገልግሎታትን ሱር በተኽ ክበሃል ዝኽእል ለውጢ ክረጋገጽ ክኢሉ እዩ። ሎም ዘመን 8 መጋቢት ኣህጉራዊ መዓልቲ ደቂ ኣንስትዮ ከም መቐጸልታ ተጻብኦ 80 ዓመታት ኣንጻር መንግስትን ህዝብን ኤርትራ ዘይፍትሓውን ዓማጽን ናይ እገዳ ውሳኔታት ኣብ ዝውሰነሉ ዘሎ፣ ዞባና ብተሃዋሲ መድረኽ ኣብ ዝሓልፈሉ ዘሎ ታሪኻዊ እዋን እያ እትዝከር ዘላ። ከም ዝዝከር፣ እቲ ን20 ዓመታት ብጃንዳ ወያነን ጎይተቱን ኣብ ልዕሊ ኤርትራ ቀኒዑ ዝነበረ ተጻብኦ ኣኽቲሙ ኣብ ዝተባህለሉ፣ ህዝብታት ኤርትራን ኢትዮጵያን መላእ ቀርኒ ኣፍሪቃን ናብ ሓድሽ ናይ ምትሕብባርን ምሕዝነትን ምዕራፍ ንምስግጋር ልዑል ተስፋ ኣሕዲሮም ነይሮም እዮም። እዚ ምዕባለታት እዚ ንኹሉ ደላይ ሰላምን ልምዓትን ዘሐጉስ እኳ እንተነበረ፣ በዚ ዓወት እዚ ዝተሳዕሩ ግና ኣይቀሰኑን። ዝያዳ ኩሉ ኣሜሪካን ሰዓብታን ኣብዚ ዞባ ዝጸንሖም ዕብለላን ጽልዋን ከየኽትም ኣብ ስግኣት ወዲቖም። ክንዲ ዝኾነ፣ ነቲ ዝመጸ ለውጢ ገና ሱር ከይሰደደ ንምምሓው ዝከኣሎም ይጽዕሩ ኣለዉ። ነዚ ለውጢ እዚ እትመርሖ ዘላ ኤርትራ እያ ብዝብል ድምዳመ ኸኣ፣ ዕላማ ተጻብኦታቶም ዝያዳ ኩሉ ናብ ኤርትራን ህዝባን እዩ ኣነጻጺሩ። እታ ብኲናትን እገዳን ኩሉ ዓይነት ተጻብኦታትን ውዲታትን ከዳኽምዋ ዝጸዓሩ ኤርትራ፣ እታ ብኹሉ ናይ ፕሮፓጋንዳ ትካላቶም ከሰይጥንዋ ዝሃቀኑ ኤርትራ፣ ካብ መፈንጠርኦም ወጺኣ፣ ካብ ንጽልቲ ሃገር ናብ መራሒት ሰላምን ምትሕብባርን ቀርኒ ኣፍሪቃ ክትቅየር ክወሓጠሎም ኣይከኣለን። በዚ ድማ ዳግም ናይ ኲናት ሃዋህው ኣጉሂሮም። ዝባኖም ቀሊዖም ከኣ ኣብ ልዕሊ ኤርትራን ኢትዮጵያን ብሓፈሻ፣ ብዝያዳ ከኣ ኣብ ልዕሊ ኤርትራ ኩሉ ዓይነት ጸቕጥታትን መቕጻዕትን ተተሓሒዞም ኣለዉ። ንሕና ኤርትራውያን፣ ሳላ ነዊሕ ፖለቲካዊ ተመክሮን ናይ ሓባር ቃልስን፣ ውሽጣዊ ጸጥታናን ሰላምናን ብምልኣት ከነውሕስ ዝበቕዓና ህዝቢ እኳ ተኾንና፣ ኣብዚ ዘሎ ተሃዋሲ ዞባዊ ኩነታት፣ ሃገርና ሰላም እያ ኢልና ክንዛነ ኣይንኽእልን። ኣብ ከባቢና ዘሎ ኩነታት ጽልውኡ ቀሊል ስለ ዘይኮነ፣ ብደቂቕን ብዕቱብን ክንከታተሎ፣ ሰላምናን ድሕነትናን ንምውሓስ ወትሩ ድሉዋት ክንከውን፣ ነቲ ዘሎ ምዕባለታት ናብ ረብሓና ንምልዋጡ፣ ምስ ደለይቲ ሰላምን ለውጥን ሓቢርና ክንጽዕት፣ ህልው መድረኽ ሓላፍነት የሰክመና እዩ። መትከላዊ እምነት ንመድረኻዊ ግድነት ዝብል ናይ ሎም ዓመት መሪሕ ጭርሖ 8 መጋቢት እምበኣር፣ ዘለናዮ መድረኽ ዘሰከመና ሓላፍነት ዘዘኻኽር ቴማ እዩ። ናይ ሎም ዓመት 8 መጋቢት ፈታዊ ሓቅን ርትዕን ህዝቢ ኤርትራ ከም ወትሩ ብስሙር ኣረኣእያ ንኣዕናዊ ግዳማዊ ጣልቃን ምትእትታውን ኣብ ዝምክተሉ ዘሎ መድረኽ እያ እትዝከር ዘላ። ኤርትራውያን ደቂ ኣንስትዮ ኸኣ ሎሚ እውን ከም ትማሊ በቲ ያተአን ዝኾነ መትከላዊ እምነት ነዚ ዘሎ መድረኻዊ ብድሆ ብምስጋር ንምሉእ ኣግእዞ ዝጀመርኦ ቃልሲ ኣብ ምዕራፉ ንምብጻሕ ኣብ ጎድኒ መላእ ህዝበን ኮይነን ኣብነታዊ ተራ ይጻወታ ኣለዋ። ክብርን ምስጋናን ነታ ወትሩ ድርዕን ሓይልን ሃገራዊ መኸተና ኤርትራዊት ጓል ኣንስተይቲ።